ዕላማ ናይ ዝመደብ ዓይንና ምንቋሕ ኣእምሮና ምብሳል እዩ ኣብዚ ዘለናዮ ዘመን ሃብታማትና ሃብተሙ ትኻታትና ደኾዩ ዝኸድሉ ግዜ በፂሕና ስለ ዘለና ንሕና ከዓ ብወገና ከመይ ጌርና እዚ ዘሎ ናይ ሎሚ ቴክኖሎጂ ኣብ ቦታትና ክረኽቦ ዘይከኣሉ ዕድል ክንጥቀመሉን ንህወትና ክነርባሐሉ ንኽእል መንገዲ ክንሃንፅን እዩ ሰላም ክቡራት ተኸታተልቲ ናይ ሎሚ ኣርእስትና ብዛዕባ ብሪሊያንት ሳይንቲስት ኢሳቅ ኒውቶን ከመይ ገይሩ 4.2 ሚልዮን ከም ዝኸሰረ ምክንያቱ ዝበዝሐ ወዲ ሰብ ካብ ንፈልጦ ኣሕዋትና ኣዕሩኽትና ስድራና ከባቢናን እንተርኢና ብዛዕባ ኸሰረ ሰብ ኣይንዛረብን ኢና ዝበዝሐ ኩሉ ግዜ ኣብ ዜናን ኣብ ገለ እንተሪና ኩሉ ግዜ ከመይ ገይሩ ከምዝኸሰበ ከመይ ገይሩ ሃብታም ከምዝኾነ ከመይ ገይሩ ካብ ክሽነ ዝጀመሮ ትካል ኣብዚ ግዜ እዚ ዓብዪ ኤምፓየር ከምዝኾነ ጥራይ ስለ ንሰምዕ ኣብ ኢንቨስቲን ኣብ ቢዝነስ ክነካይድ ከለና ምኽሳር ከም ዘሎ ናይ ግድን ክንፈልጥ ኣለና ወብፍላይ ኣብዚ ግዜ እዚ ኩሉ ሰብ ብኢንተርነት እቲ ፅቡቕ ናቱ ጥራይ ስለ ዘርኢ ኣብ ወላ ፌስቡክ ተሪኢኹም እቲ ናይ ዕርክትኩም ንኣብነት ከመይ ገይሩ ከምዝከሰበ ወይ ፋን ገብር ከም ዘሎ ኢካ ትርኢ እምበር ሕማቕ ከም ዘጋጥሞ ወዲሰብ ብዙሕ ኣይዛረብን እዩ ሶ እዚ ቁርብ መዘኻኸሪ ዝኾነና ተስፋ ኣለኒ ማለት ምክንያቱ ከምዚ ንፈልጦ ኢሳቅ ኒውቶን ሳይንቲስት ሓደ ካብቲኦም ብጣዕሚ ዝነኣዱ ፊዚሽያን ስለ ዝነበረ ንሱ እውን ምዝ ኩሉ ትምህርቱ ምዝ ኩሉ ፍልጠቱ 4.2 ሚልዮን ዶላር ክኸስር ስለ ዝኸኣለ ካልኦት እውን እኹል ትምህርቲ ዘይብልና ዝያዳ ክንከስር ከም ንኽእልሲ ናይ ግድን ክንእቱ ኣለና ወካብ ካልእ ኩሉ ግዜ ከዓ ክንዓበ እንተ ኮይና ካብ ናይ ካልእ ሰብ ጌጋ ክንምሃር ኣለና ማለት እዩ ካብ ናሕና ጌጋ ክንምሃር ኢልና ክንሓስብ የብልና ሶ ከመይ ገይሩ ኢሳቅ ኒውቶን ክንዲዚ ዝኣክል ገንዘብ ክኸስር ክኢሉ እዚ ሓውና ከምቲ ንፈልጦ ኣብ 1720 ኣከባቢ ብጣዕሚ ውሩይ ዝኾነ ትካል ነይሩ ከምዚ ብዘ ሎሚ ግዜ ብዛዕባ ኣፕል ጉግል ኣማዞን ሰብ ዝዛረብ ናይ ኣማዞን ብርክታ እንተርእኒ ኣብዚ ግዜ ዘ 1900 ዶላር ንሓንቲ ብርክታ በፂሒ ኣሎ ኣብቲ ግዜቲ እውን ናይ ሳውት ሲ ትበሃል ትካል እዩ እዚ ኢሳቅ ኒውቶን ኣዋፊሩ እቲ ገንዘብ እሶ ንርኣዮም እንታይ ዓይነት ቢዝነስ እዮም ሳውት ሲ ትካል እቲ ቀንዲ ስርሖም ካብ በዓል ስፔይን ምክንያቱ ስፔይን ኣብቲ ግዜቲ ዋና ንግዲ ዓለም ስለ ዝነበሩ እቲ ቀንዲ ናይ ንግዲ ዓለም ኣብዚ ከባቢ ዝካየድ ነይሩ እቲ ግዜቲ ማለት እዩ ሶ እቲ ናይ ሳውሲ ቢዝነስ ሞዴል እንተርእናዮም ንብረት ምምልላስ እዩ ካብ በዓል ኢንድያ ብምሉእ ዝላይን ዘሎ ናብ በዓል ኬንያ ሳውዝ ኣፍሪካ ኣብ ሳውዝ ኣሜሪካ ኣብዚ ከባቢ እንደገና ንኢሮፕ ትምለስ ማለት እዩ ሶ ንድሓር እውን ኣብቲ ናይ ስላቭ ኣብቲ ናይ ባርያ ንግዲ ኣትዮም ነይሮም ግን እቲ ነጥቢ ንሱ ይኮነ እቲ ነጥቢ እንታይ ዓይነት ትካል እዩ ሳውሲ ትበሃል ትካል እቲ ቢዝነስ ሞዴል እዚ ቮያጅ እዚ ከም ዝነበረ ሺፒን ዎ ገንዘቡ ከዓ ምዚያ ናይ ሳውሲ ትበሃል ከም ዘዋፈሮ ማለት እዩ ከምዚ ንሪኦ ዘለና ኣብ ዝተወሰነ ግዜ 100% ከሲቡ ከም ዝወፀ ድሓር እውን ብምሉእ ከም ዝኸሰረ እዩ ዝገልፀልና ዘሎ ኣብዚ ሶ ከመይ ገይሩ ከምዝኸሰረ ብሓባር ንርኣዮ ኣብቲ ናይ ላይን ቻርት እንትርኢናዮ ሶ ኢቫሉዌሽን ክንገብሮ ከለና እቲኦም ስማርት ማኒ ዘመሓድሩ ሰባት ኣብዚ ቀዳማይ ፌስ ይወፁ ማለት ገንዘቦም ኣብዝታ ተዋፊሮም እቲ ሪስክ ርእዮም ምስቲ ኩነታት ኣረኣዮም ኩሉ ነገር 1% ይኹን 10% ይኹን ብዘይገድስ ከሲቦም ይወፁ ማለት እዩ እዚኦም ስሞል ጋይን ዝበሃሉ ኩሉ ግዜ ነንኣሽቱ ነንኣሽቱ ትኸስብ ኣብ ሓደ ግዜ ዓብ ምኽሳብ ድሌት ዘይብሎም ኣማሓደርቲ ማለት እዮም ድሕሪኡ ንረኽቦም እዚኦም ኢንስቲቱሽናል ኢንቨስተርስ ዝበሃሉ
ኣብዚ ከባቢታት ይወፁ ፌስ ቱ ወይ ድማ እዚ ቢር ትራፕ ዝበሃል ቢር ማለት ቤርሽ ቡልሽ ኮንኮሎ ንላዕለ ይኸይድ ቤርሽ ንታሕቲ ማለት እዩ። እዚ ናይ ቢር ትራፕ ቀዳማይ ፌስ ምስ በፅሐ ኣብዚ ይወፁ። ኢንስቲትዩሽናል ኢንቨስተርስ ከምቲ ቅድሚ ሕጂ ዝገለፅኩልኩም እቲ ጆርጅ ሳሮስ ዝበሃል 1 ቢልዮን ኣብ ሓደ መዓልቲ ዝኸሰበ ከምኡ ዓይነት ሰባት ኣብዚ ይወፁ ማለት እዩ። ብድሕሪኡ ዝመፁ ነጋዶ እንተርኢናዮም ዝበዝሑ ንኣሽቱ ነጋዶ እዮም። እዚኦም ተምሃሮ ትካል ኣብ ዜና ክመፅእ ከሎ ኩሉ ግዜ ኣብ መወዳእታ ናብቲ ፓርቲ ንኣትለና ማለት እዩ። ኣብ ዜና ምስ መፀ ሽዑ እቲ ግሪድ እቲ ስሱዕ ሰብ ኣፍልጦ ዘይብሉ ናይ ቢዝነስ ኣፍልጦ ዘይብሉ ናይ ኢንቨስትመንት ኣፍልጦ ዘይብሉ ናይ ገንዘብ ምውፋር ከመይ ገር ገንዘብ ክእቱ ካልኦት ገንዘብ እቱ ለው ኢሉ ዝሰምዐ ሰብ ጥራዩ ኣብዚ ግዜ ዝዝኣቱ እዚ ነጥቢ እንታይ እዩ? ኣብ ዜና እንተበፂሑ ዝኾነ ነገር ኩሉ ግዜ እቲ ፓርቲ ተወዲኡ ኣሎ ክትኣቱ የብል። እዚ እውን ምስቲ ናይ ቢትኮይን እንተረኣዩናዮ ኣብ 2017 ማለት እዩ። ብዚ ከባቢ ኩሉ ሰብ ብዙሓት ሰብኣት እዮም ብዙሓት ከሲሮም ማለት እዩ። ኒውትን ምስቲ ናይ ኒውትን ክንሪኦ ከለና ኣብዚ ናይ ፓብሊክ ኣብዚ ናይ ግሪድ እንደገና ኣትዩ ማለት እዩ። ሽዑኡ ኩሉ ዘዋፈሮ ድኻ ኮይኑ ዝወፅ እዩ። እንደገና ኣብዚ እዚ ከምዚ ከጋጥሙ ከሎ ሪትሬስ ዝበሃል ሪትሬስ ማለት ብርክታ ካብዚ ንላዕልስ ኣይወርድን እዩ ዝብል ሓሳብ ብፍላይ እዚኦም ናይ ቴክኒካል ኣናሊሲስ ኣብዚኦም ዝኣትዉ ዝበዝሐ ግዜ ሰብኸሚ ከኣቲ ናይ ቴክኒካል ኣናሊሲስ ብዙሕ ነዘይድግፎ ምክንያቱ እቲ ናይ ፋንዳሜንታል እቲኦም ድራይቨርስ እቲኦም ኢንዲኬተርስ ነቲ ትካል ዘካይድዎ ክንፈልጥ ኣለና ማለት እዩ። ኣብዚ ፌስ ኣብቲ ናይ ፊርስ እዩ ኣብቲ ናይ ምፍራህ ማለት ኩሉ ሰብ ይፈርሕ ኣብዚ ገንዘብ ዝያዳ ክኸስር ዘይደሊ ዝሽያጥ ሸይጡ ይወፅእ ኩሉ ሰብ ኣብ ሓደ ግዜ ክሸይጡ ከሎ ከዓ እቲ ዕዳጋ ዲክላይን ይገብር ይወድቕ ማለት እዩ። ኣብ ሓፈሻዊ ሪሴሽን ናቱ እዚ እቲ ናይ ኢቫሉዌሽን ማለት እዩ።